ጥዕና ሃበለይ ከመይ ፀኒሕኩም ዝኸበርኩም ተመልከትና ንሰዓት ዝመረፅናዮም ሓፀርቲ ዜናታት ናባኹም ክነብል ኢና ልዋም ገብረ ኪዳን ምስ ዜና ንሰዓት ምሳኹም ክፀኒሐ ሰናይ ምክታል። ልዕሊ 14,000 ተመዛበልቲ ዞባ ደቡብ ናብ መረበቶም የምለሱ ኣለዉ። 1/2016 ዓ.ም ብምክንያት ወረርቲ ሓይሊ ንክልተ ዓመታት ተመዛቢሎም ኣብ ከተማ መኾኒ ዓቂቦም ዝፀንሑ ብመሰረት ስምምዕነት ፕሪቶርያ ናብ መረበቶም የምለሱ ኣለዉ። ካብቲ ምዉቕ ገዝኦም ንንውሕ ዝበለ እዋን ተፈልዮም ዋላ ይፅንሑ ማሕበረሰብ ከተማ መኾኒ ንዝገበረሎም ዘይተሓለለ ደገፍ እቶም ተመዛበልቲ ወገናት ኣመስጊኖም። እቲ ብመንግስቲ ፌደራልን ግዜያዊ ምምሕዳር ትግራይን ዝተጀመረ ስራሕቲ ምምላስ ተመዛበልቲ ተጠናኺሩ ክቕፅልን ውዕሊ ፕሪቶርያ ብምሉእነት ክትግበርን እቶም ተመለስቲ ወገናት ኣተሓሳሲቦም። ካብ ከተማ መኾኒ ናብ መረበቶም ዝምለሱ ዘለዉ ተመዛበልቲ ልዕሊ 14,000 ወገናት ምዃኖም ካብ ምምሕዳርታ ዞባ ዝተረኸበ ሓበሬታ ይርድእ። ኣብ ዝቕፅሉ መዓልትታት እውን ኣብ ዝተፈላለዩ ከባቢታት ዞባ ደቡብን ከተማ መቐለን ዘለዉ ተመዛበልቲ ስራሕቲ ምምላስ ከም ዝካየድ ንምፍላጥ ተኻኢሉሎ ከም ፀብጻብ ሃፍቱ ብስራት። ኣቦታት ሃይማኖት ኣብ ሕውየት ፆታዊ ጥቃዓት ዝበፅሐን ደቂ ኣንስትዮ ዕቱዝ ምዃኑ ተገሊጹ። ብኣተሓባባርነት ትካል እኖታት ንእኖታት ዩኤስኤድን ብሃገናን ዝተዳለወ ዋዕላ ፆታዊ ጥቃዓት ዝበፅሐን ደቂ ኣንስትዮ ካብቲ ዝገጠመን ስነልቦናዊ ማሕበራውን ቁጠባውን ማህሰይቲ ወፅን ዓርሰን ዝሓውያሉ ኩነታት ክፍጠር ዝዓለመ መድረኽ ተኻይዱ። ኣብቲ ዋዕላ ዝተረኸቡ ኣቦታት ሃይማኖት ፆታዊ ጥቃዓት ዝበፅሐን ኣዴታት ኩለ መድያዊ ሕውየት ስነልቦና ክረኽባ መንፈሳዊ ሕውየት ብምሃብ ፀገመን ክቃልል ይግባእ ኢሎም። ፆታዊ ጥቃዓት ዝበፅሐን ኣዴታት ካብቲ ዘለዎኦ ናይ ስነ ልቦና ማህሰይቲ ተናጊፈን ንቐጻሊ ለውጢ ዘምጻሉ መንገዲ ንምፍጣር ንሰርሕ ኣለና ዝበሉ ድማ ዋና ኣካየዲ ስራሕ ትካል እኖታት ንእኖታት ኣይተ ኣሸናፊ ኣስመላሽ እዮም። ኣብቲ ዋዕላ ዝተሳትፋ ደቂ ኣንስትዮ ብወገነን ፆታዊ ጥቃዓት ደቂ ኣንስትዮ ዶ ክብልን ኣብ ጎኒ ፆታዊ ጥቃዓት ዝተፈፀመን ኣዴታት ብምዃን ከም ዝቃለሳ ገሊፀን ከም ፀብጻብ ሰለማዊት ገብረ ኣምላኽ። ሚኒስትር ኢንዱስትሪ ፌደራ ንልዕሊ 350 ፅጉማት ተምሃሮ ሓገዝ ናውቲ ትምህርቲ ገይሩ። ኣብ ከተማ መቐለ ንዝርከቡ ቁጠባዊ ፀገም ንዘለዎም ተምሃሮ ደፍተር ቢሮን ሓደ መትሐዚ ደፍተር ቦርሳን ድጋፍ ኣበርኪቱ። ብተወሳኺ እውን እቲ ሚኒስትር ኣብ ከተማ መቐለ ንዝርከቡ 4 ኣዝዮም ዝተፀገሙ ስድራ ድማ ንመስርሒ ገዛ ዝኸውን 2,000,000 ብር ሓጊዙ። ብምምሕዳር ከተማ መቐለ ዝተመልመለ ቶም ኣብ ሕሱም ድኽነት ዝርከቡ 4 ስድራ እቲ መንበሪ ገዛ ኣብ ሓፂር እዋን ተሃኒፁ ከም ዝወሃቦም ዝተሓበረ እንትኸውን ከይዲ ህንፀት እቶም መንበሪ ኣባይቲ ድማ ቢሮ ኢንዱስትሪ ትግራይ ዝከታተሎን ዝፈፅሞም ከም ዝኸውን እውን ኣብቲ ስነ ስርዓት ርክክብ ተገሊጹ። ተስፋ ዝገዓስበይ ከም ዝፀብፀቦ ኣብ ሓንቲ መዓልቲ ጥራሕ ልዕሊ 50,000 ስደተኛታት ናብ ምብራቃዊ ሱዳን ዝርከብ ገዳሪፍ ከም ዝተመዛበሉ ዩኒሴፍ ኣፍሊጡ። እቲ ኩናት ይጋደድ ብምህላው ወሓዚ ስደተኛታት እናውሰኺ ክኸይድ እዩ ዝብል ስጋት ከም ዘለዎ ዩኒሴፍ ኣፍሊጡ። ኣብ ሱዳን ልዕሊ 10,000,000 ሰባት ከም ዝተመዛበሉን ልዕሊ 50,000,000 ንሓደጋ ጥሜት ከም ዝተቓልዑን ዘፍለጠ ትካል ስደተኛታት ዓለም ብወገኑ እዚ ሰብኣዊ ቅልውላው ካብ ዓለምና እቲ ዝኸፍአ ቅልውላው እዩ ክብል ኣፍሊጡ። 2.2 ሚልዮን ናብ ካልኦት ሃገራት ዝተሰደዱ ምዃኖም ዝገለጸ እቲ ጸብጻብ፣ ልዕሊ 7.8 ሚልዮን ድማ ካብ መረበቶም ምምዝባሎም ሮይተርስ ኣፍሊጡ። ኣብ ምብራቃዊ ክፋል ሱዳን ተመድባን ካልኦት ከባቢታት መዕቆቢ ተመዛበልቲ ልዕሊ 60,000 ስደተኛታት ተጋሩ ምህላዎም ክሳብ ሕዚ ናብ መረበቶም ዘይምምላሶም ብሰንኪ ኩናት ሰብኣዊ ሓገዝ ዘይረኽቡ ምህላዎምን ማዕኸናት ዓለም እናፀብፀቦም ፅንሐን ይፍለጥ እዩ። መራሕቲ ሃገራት ደቡባዊ ክፋል ኣውሮፓ ንዜጋታቶም መጠን ሙቀት ልዕሊ 4 ዲግሪ ሴልሽየስ ምብፅሑ ስዒቡ ዜጋታት ጥንቃቐ ክገብሩ ኣተሓሳሲቦም። ሃገራት ደቡባዊ ክፋል ኣውሮፓ ንዜጋታቶም መጠን ሙቀት ልዕሊ 4 ዲግሪ ሴልሽየስ ምብፅሑ ስዒቡ ዜጋታት ጥንቃቐ ክገብሩ ኣጠንቂቖም። ሚኒስትር ጥዕና ጣልያን 12 ከተማታት ኣብ ትሕቲ ህፁፅ ኣዋጅ ሓደጋ ልዑል ሙቀት ክኾኑ ኣፍሊጦም። እቲ መጠን ሙቀት ካብ ሃገራት ኣፍሪካ ንፋስ ዋዒ ዝሓዘለ ኩነታት ኣየር ኣብ ቀፀልቲ መዓልትታት እናተጋደደ ክኸይድ ከም ዝኽእልን ብፍላይ ሕማም ልቢ ዘለዎምን ኣረጋውያንን ጥንቃቐ ክገብሩን ከም ዝግባእ ኣብያተ ማዘጋጃ ደቡባዊ ኣውሮፓ ፀዊዖም ከም ፀብጻብ ኣሶሽትድ ፕረስ ወያንተ ብዙነህ ከም ዘዋደዶ።
حتى أرتيز أبز أباس ساعات أبز زازيمنا ناو عديم كمل سكم.